راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو سلام تنا نقدم كبرا سمعتي نايلومي سولوس 4 حسي فنونا يفلم الله مبل 13 كفال زنتا كابل كيت رواندا نايز دحنت منسي إما كلن مدب سبورتن كتغلليو سناي مكتال إثيوبيا أبزي حدا ورحي أستات 10,000 سبات تأثيرهم السودان نابوز أهجراز زجشو زيجاتات موت فيزا كم زيد اليوم أفريقيا عقاب سلام سرايت حبرة أفريقيا أب الصومال حدش أزازي تشيمولو هذه إذاعة إرنا زينب زرزر أب إثيوبيا أبز حلف ورحي بسنكي قتلت دمصاوي هاجالو هندساب استغوهاره ግጭት أستات 9,000 ሰባት ካብ መነባብሮም ከም ዝተፈናቀሉ ነቤት ጽሕፈት ምትሕባር ሰብኣዊ ጉዳያት ሕቡራት ሃገራት ብምጥቃስ ኣገልግሎት ዜና ቻይና ሽንዋ ሓቢሩ እቶም ካብ መነባብሮም ዝተፈናቀሉ ሰባት ኣብ ክልል ኦሮሚያ ኮይኖም እቲ ናዕቢ ኣብቲ ዞባ ሰብኣዊ ሓገዛት ንምብጻሕ ዓንቂፉ ከም ዝወርሐ እቲ ጸብጻብ ጠቂሱ ምስኡ ተታሒዙ መርመራ ኮሮና ቫይረስ ኣብቲ ዞባ ከም ተሰናኸለ እውን ተሓቢሩ نقتلت دمصاوي أورومو هاجالو هندسا سعبو أبستوغار جيت لعلي 239 سبات كقتلون كلو أستات 10,000 دما كم زتأسرو شنوا كبادي سبا أبزم محلال فوت سبساب جليسو منجسي إثيوبيا بسحل فورحي كابز أسرو ما شحات زيجاتات تهجر جازيت أنياتات نتفت أنياتات تتابق سبا مسلات بوليتيك أنياتاتن مرحتي بوليتيكان سلفتاتن يركبوهم መንግስት ሱዳን ናብ ወጻኢ ሃገራት ዝገሹ ዜጋታቱ መውጽእ ቪዛ ከም ዘድልዮም ሚኒስትሪ ውሽጣዊ ጉዳያት ኣፍሊጡ እቲ ሚኒስትሪ ኣብ ዘውፅኦ መግለጺ ካብ 1 ነሐሴ ጀሚሩ ዜጋታት ሱዳን መውጽእ ቪዛ ከሕተቱ ፓስፖርቶም ጥራይ ሒዞም ናብ ማዕርፎ ነፈርትን ወደባትን ብምኸድ ናብ ዝደለይዎ ሃገራት ክገሹ ከም ዝኽእሉ ኣውጁ ጉዳዩ ብቤት ፍርዲ ዝተታሕዘ ዜጋ እንተዘይኮይኑ ዝኾነ ሱዳናዊ ዜጋ ብዘይ ገደብ ክገይሽ መሰሉ ምዃኑን እቲ መግለጺ ይጠቅስ زيجات السودان موت فيزان محتات نابا كفل إيميغريشنن كالن زقبروز نبرو كوللن قلتعتعن كمون كفليتن تريف اللوم الله قبل حلافي كفلي باسبورتن إيميغريشنن ميجر جنرال عمر عبد المجيد قليسو سرعت بشر رابش عن شعاتن 294 بزوز أواج مسرت زيجات السودان بحقاو من قدي كاب هاقروم كوزو مزدليو نابا كفلي إيميغريشنن باسبورتن بمغاد موت فيزا كحت يوم كقددو تسانيحهم أب ناي مسجار مدرخ تركب سودان حيالو مسرتاوي سبعو مسلات أب ممحياش كم زلايا تقلت زبز هاجرات أفريقيا زيجاتن بزي موت فيزا نابزد ليوا هاجرات كجشو يفقدين أب أفريقيا مسل من كسق زيجاتات بمدرات نزيجاتن موت فيزا نخحتو قلت عتعكاب زبلا هاجرات إيرترا قداميتيا أب سومال توافيرو زركب عقاب سلام سرايت حبرات أفريقيا حدش أزازي تشيملو ليوتنان جنرال ديوميدي ندغيه نيثيوبياوي ليوتنان جنرال صغاوي لما بمتكا اب سومال توافيرو نزلو حيلتات إثيوبيا اوغندا كينيا جيبوتن بوروندن كمرحيو ازيا قديمو كاب 2007 كساب 2012 ازازي حيلتات بروندي اب سومال كوينو زغلغل جنرال زعبي بدو نتي كاب غزي ناب غزي ان حيل زمت زلو شبراو غجل الشباب كفترو زغل صتتاوي سغات مغتايو يغون امبر أستا 30,000 بزحي والتهدرات كم زلو وزقلت عقاب سلام سرايت حبرة أفريقيا عب الصومال كاب زوافر 14 عمتو كم تزد الله تأتا صومال كوحس يغون والتهدرا وعمامو ناب سرايت صومال كسقاقر كم زي كالي يوكاز كبراس سمعتنا زينا تفتسيم الله مبل 13 كفال زانتا كابل كيت رواندا نايز دحنت منسي إما كلي كسعبيو ترقم بممهر فقر رأيا ترخى بوين سليمان إما كلي لاي قدايات قداي كابل كيف رواندا نايسترفت قوالا ستيت تاريخ صحتي إما كلي إيلي باقيزا مس ستيف أول ترقامي ممهر فقر آيا
معرف 13 متأخخاب أتوم سختم لعلا حدا ورح حلفنا دقيمنا صحينا رأخاء أي مسلنا أتوم قتلتي في نابزة زبلهم أوان ممتأن مخارنا يحدقون ليتي هون قتري وزبي مسيبلو أبقل أوان بعسرتتات أبقلي أدما بأما يتوترهم أبز تأزوزو لأوان ويزخواني فينج حبريتا أبز رخبلو ويون كسل جوا من كلو قلز قطولو توتسي انت رخبي لهم يمتو بتداقاقا مخاء يمتو نبرو كساب زرخبنا وي كوينات كساب زبقع كا ممتأ كمزي يقارطو فلوتي نيرو أبناي باستر راديو نسمعو زنبرنا زيناتات تسفا زغرزي نيرو منجزتي نخلن مدبر راديوتات ناي رواندا نابناي قتلت بروباغانداتات زرقحا ماشينات كيروونيو اتزهبو زنبرا زيناتات كا نفسو كفوتو زرخو بتوتسي كقتل كمز كبأن إذا مقبارو زحتو كمزي يقولون أكاوحا أبيات الصحفتات دما نتأواج قتلت انكفات كيكو وانتباهيلو كله تعتيو قلقل حرستوت قراتنا خي انتاي نقبرو إلهم مسع زمزمو حرقبتم مرحتينا يتقتلت أبريدي قريبو ولابتي كاب قتلت تعرفكم أبقراتكم اتوعللو معلتي عدقوهم مساخم تمالقوا كل جزي دلوات كنو زبل حبريتا هباء نقيحكم حلو إذا ماتمان أبسعرهم قد قاتنيهم تحبيهم زلو سلازي قزمهم أبطأهم من تتنيهو ترايهم نتتمن أبكلتي كتمقلوات تخلو إذا حاشقن برات تكويسكم كتقتليو برات انتزيبلكم بمنقسي كوابكم أبقراتكم الناس راحكم حانتو تسي ولادا كتتبو انتريئكم نزور قاو عد لزي أي تبخنوو براتكم عالعيدكم قتلوامو قبوكم دحر مفتسام نابس راحكم تملسو اتهتسانقن كي ترسعوو تتنقعو ولاد تمن مخانو أي ترفونيمو نؤون قتلوو أتمام ما حدرت خبابي أم عدلنا دادو خوينوم قوزمو كعدلون كلو أتم ملشاد ما قزاقزانا أتو برتن بومباني انتلو نيروم حدا مشيت باستر مرنزي مقب خبرنا أبسمت قلو بالعلم كبو برت قلق إلا رأنامو أجوخن أيك أتلكنني بلنا نتابرت نقدميت قطعونا وردخ وتحدرات منقسي مسيميم هيبومني انت زابيوم نيري ما أكلاي مرقت سوزلو وهوتي لوم يم قتلوني براتو كم بحدش إنات حنقت أخ أب أزيو قداسو خونتات انت زي كوينو أيتك أملاني بلنا كم تزستو علنا اللون تخوينو كلهم هوتو ويبرت ويدما قزمو عديقهم نخلهم علي توتسي كتفو يوم تعديقهم نيرهم زخونت اتقو كبلو ميلو استبقسي على ما وحي لخاي نبران كم تبريديون سمعوز نبرنا زخونة حاجة الزباه النقر هاي نبران حدا زي ترد أن نقر ترأني رخاء زخونة حاجر تبقسو زي موسى رايو بفلاي كأ أتن معبولات حيالان زبهلا معرابويان حقرات كلن حقوقن ما بنيو نتأنت كم زنبرنا يفلتوني رميم كن ولا حدا يقبرون ودو بحبرات حقرات كي ترفون كوينات مستجمري عقبت سلام سراويتو كابرواندا سحيبو وميو إذا خبلن كالو خقن أزازنايتهم عقب سلام زنبري كنداوي جنرال روميو جالير استوهبو تأزاز نتيقو
مسكلت مئة زخونو عقب سلام أبو تريفون يريو حدا تبعن مورالون سبايو انت خوني نزمع بالقتلت نبينو والحنت خقبرو يكئلنيو أبردي قريبو زخونت هاجر سراوي تاخت الأخمو نزقتلت دو كتبلو يلمن نيرو زسمع كنا يرخبن كابتن روانداز جزاز نبرا بعداويان جزاتي حنتي زخونت بلجيم والتعدرات مسحب قداميتي أنيرا أمريكا جملاو هلكيت مخانوكا أفريقيا هبتون اتوم ابتكزيتي زنبرو مرحتي لنفسو كفتوتسي سبعي سبيتي هزاناتون كي ترفي كيصنتو تطو كم زيبلو حنتي كم معكنات ربيتاتهم ترايب مخفات كفلت أبزكا أللو زنبرا أوان تسويرو ومنيرو إلكاخ تحسب زكا ألاي نبران حد كزي اتبراديو زي بحز نبرا زرزرات باستر مورنزي نكرنا نبرا لو كلهم تتسقتي لهم مسودؤ كم زبقدهم زي نبرو خمسلوا ميم زفتنو زلو كل أثر كتفؤوا يمدبا أنا زفلتهم حلفت خمس عللوني كل عينة سندات كتفؤوا تعزيزهم علو دورو ناي أبيات تمرتن سراحن مزقبات هكاتيلهم ميم حجي كبر مزقب ناي مرعان ناي موتن مسكر ورقاقتي عم مقصال يوم زركوب زلو أب كل خبابيتات تمساسال سقمتي يزوسد زلو اتتئزاز زخونا أسر ناي توتسي أمريت رواندا كركب كم زي بلو اتزركابو زحش زينا زرخبنايو بزعبات وقئيو منقستوكوا نبو ملؤم عدوات RPF هيدوم سسوام كم زنبورو انتقلت بيبيسن كالوت علماويان معكنات زينانكن RPF يعوتو كم زنبورو ويقلت أنا براء ححن سابون مرحي نايتوم عدوات بول كاغامي علي توتسي تسفاق قرصو كم زي بلومن سراويتو كدحنوم يقالس كم زلون يقلت نبراء شحقوا أتم عدوات أبرحق سمين أب كبابي كيغالي كما تابا أزيوم رحقوم يواقو انتنبرو نبول كاغامي جيغنا بلنايو قالاتناي كاغامي نتيشو عز نبرنا هيواتو كوان تزيك ايرو حنت معلتي كدحنناي خؤل يوم زبل تسفاقنا حبنا كوينات ناقص ألبز خدي باستر بأنا أزيوك جنا أنكر بزن جمري إذا خوينات زغتصل انتر أخوينو أبز خص نحكم كخبدنيو نقلب كن زخون مقبوني بالليل بلنا اتامن كوبوز نبرت برت كتجل بلتني مقب مسودس انت هيكون كقبر الله مدبو يهلو دهرز كل هيوتو أب حدا قاعد يودي لنا متشم قتالك غير يخلي لك أمن تشكركو انت خناقن كمتينا أغوستينن فيانن أبقودا ناوتيو زحدقوم نعنا وناوتيو خقدفنا كم زخيل أي تتراتركن أبقودا نان توتي النخاء نحن تسعتكوا بهيوت أي متنحنان باستر بزعبقو كالسلاسل دحرمو علو ناي كسابير حجز كم زدليو دحر مستبهالو حدا مشت ناي منقستي سراويت كعوت بحبار كوينا كنصلي حتى زنا انتاي حتى خمس نبري اي تردون مسلني تمتابيلنايو سقبلنا إذ كله سقاينا كساب كنديو زي تردون مالتيو أمواترو مئتاونا كن اي ترفن أماراتون اي نبرنان كلنا إدني تتححيزنا خاء مسؤول نتقلي سنبرنا مسلنا اتناي بحق إيزو تقليو زنبركو بن ما انتتهم أقلا فاشحات بخفو أزتف أزنبرو نفساتي نيرو كتسيلة دما نتهم قتلتينا بتحيال برهان نايقوي تاقت كالسحابو زالله لهم بفقر خيرو
بتملكوتاو فقرو كبصحوم صلخلهم مخنياتو ازي ملكوتاو فقر زطرايو ገዞምኦም አቀሚጦም ክንብርከኹ ክገብሮም ዝኽእል ጎይታ በጃኻነ ዝቕትለት ደው ከም ዝብልዎ ግበሮም ብምሕረትካ ኣብጽሕዮም ፓስተር በአርአያ ስላሴ ዝተፈጠርና ምዃንና እናዘከረ ክድንግጸልናን ልቡ ትሪሩ ከይሰልበጠናን ወንጸለኹ ጸሎት ውድእ ከብል ፓስተር ድሕሪ ኹናት ምውድኡ ኣባና ዘለዎ መደብ ምስ ሓበረና ልብና ምልሕ በለት ዝኾነ ብህይወት ዝተርፍ ትጽኽህሉ ይኮነን ስለዚ ዝኾነታት ምስ ተወድአ ናብ ዝፈልጠክን ሰብ ዘይብሉ ቦታ ብምስጢር ከሰጋግረክኒ ዝኾነ ሰብ ኣነ ሓቢኤክን ምንባረይ ናብ ዘይፈልጠሉ ቦታ ከባቢ 80 ኪሎ ሜትር ርሕቀት ትርከብ ኣብ ማእከል ቀላይ ኪፉ ዘላ ደሴትዩ ክሰደና መዲቡ እዚ ማለት ከኣ ናይ ኣባሺ ዝበሃሉ ዓሌት ኣንስቲ ክንከውን ምዃኑ እዩ ከናምናይ ካልናን እዞም ኣባሺ ዝበሃሉ ዓሌት ኣብ ጨካ ዝቕመጡን ምስካል ዓለም ድማ ዝኾነ ርክብ ዘይብሎም እዮም ቤት ትምህርቲ ቤተ ክርስቲያን ኮነ ስራሕ ኣይነበሮምን ኣብ ማዕንጦም ዝእሰር ሽርጥ እንተዘይኮይኑ ክዳን ይብሎምን ባህድንን ኣብቲ ጨካ ዝረኸብዎ ብምምዕራርን ጥራይ ከኣዮም ዝናበሩ ኮታስ ኣብ ሩዋንዳ ወለዲ ንስድ ቆልዓ ንኸፈራርሑ ናብ ኣባሺ ክንሰደካይና እዮም ዝብልዎ ንሓንቲ ሩዋንዳዊት ሰበይቲ ናብ ኣባሺ ተመርዓዊ ምባል ከዓ ከም መርገሚ ዝቁፅር ኣነ ብወገነይ ወዲእ ኣለኹ ብወገንክን ዝኾነ ሓሳብ እንተለከ ኢሉና ብዛዕባ መጻኢና ከነሰላስል ሓዲኩና ኸደ እቲ ብልዕሌና ኣማዕቢልዎ ዝነበረ ተሓሳስባ ዝፍተወካ ኣይኮነን ግን ከዓ ኩነታቱ ተረዳእኒ እቶም ኣኽረርቲ እዚ ጀሚሮምዎ ዘለዎ ዓሌት ቱትሲ ናይ ምጽናት ዘመቴ እንተዛዚሞሞ ኣብ መንጎቶም ተጻባእቲ በይንና ምትራፍናዩ እዚ እናኾነን ከሎ ግን ፈጺሙ ናይ ዝኽትምና ስምዒት ተሰማዓኒ ነበረን ንሶሙናት ብዘይ ዕረፍቲ ኣብ ጸሎት ብምቕናይ ምስ እግዚኣብሔር ዝነበረኒ ዝምድና ካብቲ ክግምቶ ዝኽእል ንላዕሊ ዓሚቑ ነፍሰይ ልዕልቲ ኮይና ተሰምዐትኒ ምኽንያቱ ጓልቲ ካብ ዓለም ዝሓየለን ዝራሕርሕን ንጉስ የኮይነ ኣብ ውሽጥታ ንእሽቶ ኣንጎሎ ናይ ልበይ ኮይነ ክጽልን ከለኹ ከዓ ንኹልቲ ሓሳባተይ ብንኡየ ዝረክቦ እታ ኹርናዕ ናይ ልበይ ከዓ ሓንቲ ንእሽቶ ቅንሶ ናይ መንግስቲ ሰማይ ኮይና ትስምዓኒ ነበረት እታ ቦታ እቲኣ ምስ መንፈስ ቅዱስ ዝዘራረበላ ቦታ እያ ነይራ ኣብቲ መንፈሱ ክሳብ ዝሃለኹ ከዓ ንበይነይ ከም ዘይኩንኩን ጉድኣት ከም ዘይገጥመንን ይዛረበኒ ነበረ ንሰዓታት ኣብ ትረሳሕ መሬት ረፋዒለ እቲ ዝተቐደሰ ወሓዚ ፍቕሩ ኣብ ውሽጤ እናወሓዘ ንነፍሰይ ከንፀሓን ኣእምሮይ ከህድኣለይን እንከሎ ንጽሕና ናይቲ ኣብ ኣካላተይ ዝዝራእ ዝነበረ ጽዓት እስተውዕል ነበርኩ ሓሓንሳብ ካብ ኣካላተይ ወፂአ ኣብ ህዋ ጸንበለል ዝብል ዘለኹ ኮይኑ እስማዓን ነበረ ከምዚ ኣብ ተንፈቃራት ኣእዳው ጎይታ ተቐሚጠ ዝነበርኩ ማለት እዩ ልሳነይ ድማ ቅድሚ ሕጂ ሰሚዐዮ ዘይፈልጥ ሓድሽ ቋንቋ ክዛረባ ሰማዕኩወን ውሽጠይ ከዓ ከምዚ ናይ እግዚኣብሔር ዕቤትን ፍቕርን ዝውድስ ዝነበርኩ ኮይኑ ተሰማዕኒ ነቂሐ ኣብ ዝህልወሉ እዋን ኣብ ዕረፍቲ ዘይብሉ ዕላል ምስ ኣምላኽ ተጸሚደ ውዕል ካብ 15 ክሳብ 20 ሰዓታት ናይ ጸሎትን ኣስተንትኖን ነይሩኒ ኣብተን ዝድቅሰለን ውሕዳት ሰዓታት ከዓ ብዛዕባ ጎይታና ኢየሱስ ክርስቶስን ድንግል ማርያምን ኣሐልም ኣብ ከምዚ ዝኣመሰለ ህልቂት ውልቃዊ ድሕነት ረኺበ እቲ ምስ እግዚኣብሔር ፈጢሩዮ ዝነበርኩ ጥምረት ኪኖዚ ተዓጽየሉ ዘለኹ ዓይነ ምድርን ኪኖቲ ኩናትን ህልቂትን ምዃኑ ተረዳእኒ እዚ ጥምረት ንህይወት ንገዛ ርእሳ ናብ ካልእ መድረኽ ዘሰጋገራ ጥምረት እዩ ነይሩ ልበይ ናብ እግዚኣብሔር ኣልዓልኩ
ንሱ ድማ ብፍቕርን ምሕረትን መልአ ኣብዛ ዓይኒ ምድሪ ምዕፃዊ ንሓዋሩ ከመስግነሉ ዝነብር በረኸት ረኸብኩ ወላውን ስድራይ ኣብቲ ህልቂት ጠፊኦም እንተኾኑ ክዝኽትም ኣይኮንኩን ኣብታ ዓይኒ ምድሪ ዳግማይ ስለዝተወለድኩ ንእግዚኣብሔር ኣባ ማለት ኣቦ ኢለ ክጽውዖ በቂዐ ኣብ ገዛ ፓስተር ሙሩንዚ ኣብ ዝመጻናሉ ግዜ ካብቶም 10 ደቁ ለቼም ወዱን ዶሴጅ ጓሎን ጥራዮም ጸኒሖምና ኩናት እናቐጸለ ብዝኸደ ግን እቶም ዝተረፉን ተኣኻኽቡ ስለዚ እቲ ንኸባቢ 5 ሰሙን ኣብ በይኑ ብምስጢር ሒዝዎ ዝነበረ ጉዳይና ነቶም ዝኣምኖም ደቁ ለቼምን ዶሴጅን ነጊሩ ጦር ፋኸሰ ለቼም ኣዝዩ ለባምን ጥዑይ ሰብ እዩ ዶሴጅ ከዓ ካብ ነዊሕ እዋናት ሒዛ መሓዛይ ዝነበረት ርህርህቲ ሰብያ ሓሓንሳእ ክዕልሉን ከለዉ ድምፆም ይስማዕ ስለ ዝኾነ በቲ ዝካየድ ዝነበረ ኩነታት ኣዝዮም ኣስካሕኪሖም ምንባሮም እፈልጥ ነይረ ፓስተር ክርኢና ከም ዝመፁ ሓቢሩና ነይሩ ማዕፆ ኸፊትዎም ሰእትዎም ከዓ ኣብ ገጾም እዚ ዘይበሃል ለውሃትን ድንጋፅን ተዓሲበ ዶሴጅ ኣዝያ ተሰሚዕዋ ሰላም ክትብለን ከላ ለችም ከዓ ኣእዳወይ ብእዳው ብመሓዝ እዋይ ኢማ ኩላ ሓፍተይ ኢሉ ዝንበለ መጨረሽታ ዝተራኸብናሉ ቅድመ ምሕበኢ ዝነበረት መዓልትያ ድሕሪኡ ዘጋጠመኒ ክገልጸሉ ከዓ ቃላት ምእካል ኣብየኒ ኣእዳው ካብ እዳወይ ከየልገሰ ኢማ ኩሊ ኣብ ገዛና ተሓቢእ ክምህላው ክሕጉሲ ኣጆኺ ሓንቲ ክትኮነን ኢኺ በለኒ እቲ ለውሃቱ ነቲ ቅድሚ ገለ እዋን ጀሚርናዮ ዝነበርና ርክብ ኣዘኻኸረኒ ኣብ ኣሰራርሓ እግዚኣብሔር ብዕድል ዝኾኑ ነገራት ከምዚ የለዉ ከስተውዕል ጀመርኩ እቲ ሓደ እዋን ዝፈጠርናያ ዝምድና ንሕጂ ውሑስ መሕቢኢ ክህልወኒ ገይራ ወላ እኳ ዳሃይ ስድራ ቤተይ ይኹን ዳሃይ ጆን ሒዞም ለይ እንተዘይመፁ ንኦም ክርኢ ምኽኣለይ ኣሐጐሰኒ ምናልባት ድሕሪ ዝኹናት ምጅማሩ ናይ ቴሌፎን መስመር ይሰርሕ ስለ ዘይነበረ ዳሃዩ ክረኽቡ ኣይከኣሉ ይኾኑ እንተኾነ ግን ለችምን ዶሴጅን ነቲ መሕቢኢና ህይወት ዘሪኦም ልዮም ወረስ ስሕት ኢሎምሲ ሻሂዮም ጭልና ነይሮም ፓስተር ሙሩንዚ ኣብ ዝርዝር ኣስማት ዝኽታማት ኣእቲና ክኸውን ይኽእል እዩ እዞም ክልተ ደቆ ግን ደጊምና ስድራ ቤታዊ መንፈስ ከነስተማቕረ ገይሮምናዮም ኣብ መፋረቕ ወርሒ ጉንበት ሃንደበት ሓደ ለይቲ ማዕፆ ናይቲ ዓይኒ ምድሪ ተኸፍተ ክልተ ናይ ኢንተርሃም ወይ ቀተልቲ ከዓ ኣብ ልዕሊና ክዘብዩ ተሓሰብና ጎዞሞ ኣብ ክሳድና ክዓልብ እናተጸበና ከዓ ፓስተር ኣጅኹን ኣይትሰንብዳ በለና ለካስተን ኢንተርሃም ወይ ዝመሰላና ከማና ክሕባኣ ዝመጽኣ ትውስየን ነይረን ካልኦት ገና ብህይወት ዘለዋ ትውስም ረኣይና እኳ እንተሕጐሰና ኮፍ መበሊ ዝኾነን ቦታ ግን ኣይረኸብና ኣለንን ፓስተር ናባና ደፊእወን ድምፂ ትግበራ ኢሉ ኣዘኻኺሩና ማዕፃዕዚ ኸደ ንሳተን ከዓ ናባና ወደቓ በቲ መስኮት ኣቢሉ ዝኣቱ ዝነበረ ሓሳስ ብርሃን ተጠቒምና ገጽን ክንርኤ ከኣልና ብምልክት ጌርና ከነዘራርበን እኳ እንተፍተና ክርዳኣና ከናይከኣላን ከይንስማዕ እናፈራሕና ድምፅና ኣዚና ቆጢብና ኣብ ደገ ብዛዕባ ዘጋጥሙ ዘለዎ ኩነታት ሓተትናየን ኣስማተን
ማላባን ሶለንጅን ይባላ ማላባ ዳርገ መስተያ ቅድሚ ሕጂ ሓደ ክልተ ግዜ ዝኸውን ተረኣኢና እኳ እንተነበርና ጽቡቕ ጌርና ኣይንፋለጥን ኢና ምስ ሶለንጅ ግን ቅድሚ ሕጂ ተረኣኢና ኣይንፈለጥን እዚ ህልቂት ኣብ ዝጀመረሉ እዋን ሓንቲ ካብ ዓበይቲ ደቁ ንፓስተር ምሩንዚ ዝኾነት ማርያ ንክልቲአን ኣብ ሰሜናዊ ክፋል ሩዋንዳ ኣብ ዝርከብ ገዛ ሓቢኣተን ነይራ ኣብ ሰሜን ሩዋንዳ ኩናት እናጻዕጽዐ ምስ ከደይ ኣኽረርቲ ሁቱ ስለያ ናይ ቱትሲ ከይሉ ፍቕድኡ ክፍትሹ ጀመሩ እሞ ማርያ ከዓ ኣዝያ ደንጋጺትን ሕያዊትን ብምዃና ኣብ ዕላማ ክትኣቱ ግዜ ወሰደትን ስለዚ ገዝኣ ብተደጋጋሚ ተፈተሸ ዶንጌን ቀልጢፈን ምርካበን ኣይተርፍን እዩ ኢላ ከዓ ሰገት ዝገበረት ጌራ ናይ ሓሶት ታሲራ ንማላባ ረኸበትላ ከምቲ እቶም ኢንተርሃምዌ ዝኽደንዎ ኣከዳድና ከዲና ድማ ነቲ ወተሃደራት ዝሃብዋ ብረትን ቦምባኢድን ኣብ ጥቕና ቐሚጣ ነቲ ሓደገኛ ጉዕዞ ንደቡብ ማለት ናብ ቤት ኣቦኣ ተተሓሓዘቶ ማላባን ሶለንጅን ኣብ ነፍሲ ወከፍ ውሕዳት ኪሎሜትራት ኢንተርሃምዌ ጠጠው ኣቢሎም ይሓትወን ከም ዝነበሩ ኣዕልላና ሶለንጅ ወረቐት መንነት ስለዘይነበራ ኣብ ነፍሲ ወከፍ ጠጠው ዝብልኦ ክቐትሉናዮም እናበላየን ተጓዒዘን ወረቐት መንነት ከይሓዝካ ምጽናሕ ማለት ልክዕ ከም ናይ ቱትሲ ወረቐት መንነት ሒዝካ ምጽናሕ ይሕሰብ እዚ ማለት ከዓ ንሞት ተፈሪድካ ማለት እዩ ሓደ ሰብኣይ ወረቐት መንነት ናይ ቱትሲ ምስ ሃቦ ኣብ ቅድሚ ዓይንና ርእሱ ቆሪጾሞ በለትና ሶለንጅ ቀሲላ ብላሕታት ድምፂ ወረቐት መንነት ዝረስዑ ሁቱን ይቐተሉ ነይሮም እዮም ወስኸት ማላባ ሓደ ካብቶም ዝቐተልዎም ኣነ ፈልጦ እየ ሁቱ እዩ ንሳቶም ኣይፈልጥዎን እዮም ቁሞቱ ካብኦም ቁርብ ንውሕ ይብል ነይሩ በቃ ቁሞቱ ንሞት ፈሪዳቱ ሰላይ ናይ ቱትሲ ኢሎም ቀቲሎሞ ሓደ ካልእ ሁቱ ከዓ እቲ ቅትለት ቁና ኣይኮነን ኢሉ ሰለስተ ካትዑም ቀቲሎሞ መገሻ ቅድመ መጀመረን ማርያ ብህይወት ክትኣትዋ ትደልያን ተደኣ ኾንክን ልክዕ ከምቶም ቀተልቲ ሆ እናበልክን ክትከዳለክን ኢላ ሓቢራተን እያ ስለዚ ኣብ ነፍሲ ወከፍ ጠጠው ዘብልወን ነቁጣ ብረተንን ጎዘሞእንን የወጣውጣ ነበራ ከምዚ ጽሉላት ኣንስትን ውጭጭ ነርና ዓዊልና ሁቱ ሁቱ قتلوهم نزوم جدع قتلوهم نزوم خلابات نبلمو اتم قتلت أزيوم يحقوسو قتلو نفعت إلا بيحلفنا تتسخد قتل مدلاي باسبورت مونان مالتي عدت تسليليو بلتنا سولنج قتيلا دما وتحدرات منقسي اتم انترهامونا تقتلت نقيحهم انت قلتلوا الكلاو مستن حشيشين بجيب زعينة المكاين ككفافلو بين تنارينيا اتن كرتحات اللي بزي بلو ريساسات أمن قدي كمز حلفان ريسا مقانو كردأن قزي كمز وسد لنا أسنتين لنا أزيوم بزحاتن أبرأس رأس تزفتيفو من بمنبارو قوبو مسيلون بمنبارو مسي كمزي استأكب أركيت كداونتي ويكو حاف مسيلونا نيرو مكينة تطوابيلنا بيثوات حيتنا قريبنا مسرقنا يترديونا نايتوم هاما ما دمسي ندمس مكينة ناسيقيوري يسمع نيرو أما إتخلاباتك ناي ناتبها خالو يباسو نيرو أسيوز اسكاكيو بملئت هاجر استبلاشو سقات تجونو نيرا بلتنا سولنج
قصة أماليا مسيلو فجفت إنا بلد كأيات نقر الناس نبرد إذا تريد تزخب عينتي كالقسيك ألكو ولا عينتي مسعمت كريسة ترى يغجل زبلني بلتنا درو أبرديو ناي باستر تمساسال زينا سمعنا تزين تسمح كن آمناهم تشكرنا نيرنا كم زمزقات متصمو بروان داز جمر سنبر عينتيو قلد هاي بيتسبنا اللون انتخوين وحتتناين انتخونا قن بيتسبن أبي كم زلون يفلت عين بران كم زيو ماريان مالابا أبالي قايا اتقتلت كقدم مجمارو مسحافتا خوينا كتبس حيلا خيداتا مالابا أبسلفنا بديلا في قيلا كتبك جمرت ماريان تزيد حب الناس أبتم تدردي رمزنا والريساتات بخلابات نبلع مهلنا بلتنا اتسأل حساب كم زنكت كبرني نمبل مليون جزية يخون ولدين حواتين أبي هلو يخوني لحسبكو نكسب هيركا أبتحت حلوة خلو ناين السخاء سدرابيتي ما مخرتيخا سدرابيتي كتحلو اللي توكلتي يا بخا كبرا لخو بالكو إذا مشيتتي كابسخون خالق معلتنا لعلي تجاج أنا حضرنا نتامك ارتقوا شوعة عمد ساندا أبحق في إنا دك أسكوخا بزعبا كمي كلاتنا كابي تسبنا تلتقيلنا أبسخ مزلنا السلاسلكو أقرناي ساندا نحقوخا أديكم إجيرات حكني انت تهلوني رايلي تمنقو أبقى قامو وحو نشتيك أم سبلكو أبي وتي كابس حلمكو ومحلمتات اتزعمق حلم حلمكو قويتنا يسوس كريستوس كحقفني أقداو زرقحو أبقد مي تطويلو ترعيني أما عدقو جركة تمتينو نوح صقرو دما أمنكبو تزرقحو نبري أسي عبيرو مسنا قلقو تقلقلو مع قاقرتو دما أسي تمو يعنتو جن كم كواخبتي إنان تبارقا يرأياني دمتو دما كم سحدو نفاسي تعم كابز مسوات أكي دارقا خلوم التفكر يومن اتفلت يومن ميتوم كتصنحق يوم بلاني أي تفرهي كبلك يمتي أنا مساخل لخمو بين خي كتكونني خي بيتسب كونكي وشت أو سلامكي عقب يومو أباي إماني كل جزي أبكن نخلخو بس درابيتكي لعلعقنا يتحزني إما كلي مسا يوم زلو حقوسات كايم فوسيلوني تحكيسة برابركو نيوسس أبحلم مرأي دنك نغريو نيكزابير كمزة أمسلي أجوب حساب سلسلة اللي إنا مسكنكو نتحسابات أوشت إتفسيه استنتنو نبركو أبقى قام مسايقن كبت بلاني يوسس سدرابيتي كمزموتي أحبيروني أنا خاء سدرابيتي لعلمان نمبيه واتكلو لي بهك نسترايك رخب أمدلخو نبي أنا حوي اتارقمت مشيت ندق سلسلتكو وتدبيري يقرتاك حتو اتدمو في الشختارة ما سنحوي كرقدم ما تمنخو دحرزو كله مصلايسي اكزابير انتي كوين يزيد حنم أعنتي عميتي نغزا رأسي كتصنانع فتنكو حلمي يزخون سدرابيتيك أبي هوتي يلو يخونو حلم انت زي كوينو اكزابير كل جزي كم سحب حبني مبسعاتي الليو اكزابير مبسعو يتألمنيو دحرت حلمي
ድሕሪ ቁርብ ግዜ ብደገ ናይቲ ዓይኒ ምድሪ ገለ ሰባት ብዛዕባ ኣብ ቀረባ ግዜ ዝተቐትለ ሰብ ክዕልሉ ሰማዕክዎም ብዛዕባ ሓደ እዚ ኩናት ካብ ዝጅምር ንንውሕ ዝበለ እዋን ተሓቢኡ ዝነበረ መንእሰይ እዩ እቲ ወዲ ማስተርስ ዲግሪ ዝነበሮ እዩ ምስ ሓዝዎ ክሳብ ክንድኡ በሊሕ እንተትነብር ደኣ ከመይ ጌርና ሒስናካ እናበሉ ኣባጨውሉ ሓደ ካብኣቶም ከዓ ናይ ማስተርስ ዲግሪ ዘለዎ ሰብ ሓንጎል ክርኢ ምደለ ኾይሉ ብጎዞሞ ሽክና ርእሱ ከፊቱ ርእዎ እናበሉ يعللو نيرم لبي حشم بلد أب كبابينا ماسترز ديجري سنبرم بصحة يكونون سلازي بزعبا دا مسن حوي يزاربو خمس نبرو رقص أنيا خنكو وقلت بجخا حسود كبرو صلخو نغزار أسي كم يجير كنسو مخان رقص أنيا تخوني لي كرقاك أفتنكو دا مسن حوي كيكون إنا تصلخو نباستر مرنزي كمتسط تصبخو دحر ساعات مع صخفت مسبلو اتبو موسكوت سمعكو علال كم زلو نجيري بزعبا دامسن حويين ترى خوينهم ززاربو نيروم حتتكو حتى هندبت سلازخونو اتكيلو عينتي كتمتني كعلن جن نو نسي كونن بلني بزحات من اسيات يوم زقطو لزلو سلازس حوخي زبل مخنيات يبلك بزعبا حوات كي زخونه زسمعكو نجر يلن اي باستر بلكو بلبي حسي خانتو تدخلون يركا صبوق نيرو اتو بقيت وزري اوز نبركو سمعيت داما سنحوي كم زموتا ايو زحبر نيرو كن كميل رقص انياك خوني خقل بمبال نباستر مرنزي سلازهبنا حبريتان أبيتو سلازعق أبنن أمسكنكو رؤسو نايسم ملكت نقني قلنا قلت في الوزاء إتن مسايز نبرا أجويتي جنغي بزعب حوخي يزاربو نيرو ملكي أرقاقي سكخت الزاربي تخلني خي حوخ حنتي كنا بلاني وشت أي ملؤ بملؤ كيك أسني في الشغيلة حق خني خن داما سنحوي بهوات كل يخليو دقي مدما بوازاتاتو سحقن في شغط إرئن خون بالكون لبيقن مسر إسيه مسمه مقابي أبت مجمرتها كأسي ليك بكر حرمصنح دحر قرب ما إباد أبغو قد أي بمصفعن أكالاتي بمقنطاون ون أقالو بيك أيري نبعاتي تتقو كبل نكوان تفتنكو كسلت أنك نايك ألن إتنا نستي دمت أي كي سمع مو إتم كأسلتي كي موتنا رعداتون أقداوي بمنكس دقيمي بخياتي تتقو كبل فتنكو ملي سودا قددني تمسيكا عو بلي زغد دخا اتن قلعو مسايك بخيات جمرا اتن عبيتي اقداون انا وزا بجخي بخيات كقارص بلاني نخبا بساعة تخون مسلقسكو سقك بالكاركو دقي مدما ابتا عين مدري أيلقسكن
راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو أزي تكتاتل وزلخم كاب كتما باريس زفنو دمتي راديو إرنايو أب مدب سبورت داغماي أب جمر زلو أغراوي قدمات بشكلتا إرتراوان يدمكو عوات أرسنال بحنت وانشف كل التعوف ديدير دروغبا بريزيدنت فدريشن كوعس اغري هاغورو نمخان يودادر بتميون باسبورت ابيورا غايس تاسري رونالدينيو كاب ناي غزا محيور كوصيو مايكل بالاك نزتفشت بوخر غانتو نمحجاز مالياتاتو نچرتا اوريدو زبلن كالن كلونايو قدمي غنا نمزخر ناي زعلتزي قندي نتازينا كسمعكم ኣብ ኢትዮጵያ ብዝሓለፈ ወርሒ ብሰንኪ ቅትለት ድምፃዊ ሃጫሉ ሁንዴሳ ዝተጓሃረ ግጭት ኣስታት 9,000 ሰባት ካብ መነባብሮኦም ከም ዝተፈናቐሉ ነቤት ጽሕፈት ምትሕብባር ሰብኣዊ ጉዳያት ሕቡራት ሃገራት ምጥቃስ ኣገልግሎት ዜና ቻይና ሽንዋ ሓቢሩ ንቅትለት ድምፃዊ ኦሮሞ ሃጫሉ ሁንዴሳ ስዒቡ ኣብ ዝተጓሃረ ግጭት ልዕሊ 239 ሰባት ክቕተሉን ከለዉ ኣስታት 10,000 ድማ ከም ዝተኣስሩ ሽንዋ ካብ ኣዲስ ኣበባ ኣብ ዘመሓላለፎ ጸብጻብ ገሊጹ መንግስት ሱዳን ናብ ወጻኢ ሃገራት ዝገሹ ዜጋታቱ መውጽእ ቪዛ ከም ዘድልዮም ሚኒስትሪ ውሽጣዊ ጉዳያት ሃገር ኣፍሊጡ እቲ ሚኒስትሪ ኣብ ዘውፅኦ መግለጺ ካብ 1 ነሓሰ ጀሚሩ ዜጋታት ሱዳን መውጽእ ቪዛ ክሓተቱ ፓስፖርቶም ጥራሕ ሒዞም ናብ ማዕርፎ ነፈርትን ወደባትን ብምኻድ ናብ ዝደልይዎ ሃገራት ክገሹ ከም ዝኽእሉ ኣውጁ ስርዓት በሽር ኣብ 1994 ብዘውፅእ ኣዋጅ መሰረት ዜጋታት ሱዳን ብሕጋዊ መንገዲ ካብ ሃገሮም ክወፁ ምስ ዝደልዩ ናብ ክፍሊ ኢሚግሬሽንን ፓስፖርትን ብምኻድ መውጽእ ቪዛ ክሓትዮም ክግደዱ ጸኒሖም ዝበዝ ሃገራት ኣፍሪቃ ዜጋታተን ብዘይ መውጽእ ቪዛ ናብ ዝደልይዎ ሃገራት ክገሹ ይፈቕዳ ኣብ ኣፍሪቃ መሰል ምንቅስቓስ ዜጋታት ብምድራት ነዜጋታተን መውጽእ ቪዛ ንኽሓቱ ገልጣዕታዕ ካብ ዘብላ ሃገራት ኤርትራ ቀዳመይቲ እያ ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ሓድሽ ኣዛዚ ተሸይሙሉ ሌውተናንት ጀነራል ዲዮመንዴ ንደገየ ንኢትዮጵያዊ ሌውተናንት ጀነራል ጽጋቡ ይልማ ብምትካእ ኣብ ሶማል ተዋፊሩ ንዘሎ ሓይልታት ኢትዮጵያ ኡጋንዳ ኬንያ ጅቡትን ቡሩንድን ክመርሑ ኣስታት 30,000 ብዝሒ ወተሃደራት ከም ዘለዎ ዝግለጽ ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማል ካብ ዝዋፈር 14 ዓመቱ ከምቲ ዝድለ ፀጥታት ሃገር ከውሕስ ይኹን ወተሃደራዊ ዕማሙ ናብ ሰራዊት ሶማል ከሰጋግር ከም ዘይከኣለ ይውቀስ እዚ ድምፂ ሬድዮ ኤረና እዩ سلام كمي تغنيو زخبركم أفكار سبورت أب نايلومي سولوس 4 حسن مدبنا نقدم بشكلتان كل سجرن زد هسس تحسطات حزنا لكم قريبنا لنا كسب مفتسم تام مدبنا مسنا حبيركم كتسنحو بخبري نعدمكم كاب زحلف ورحلة كاتيتات حيزو بسر مسفافة حمام كوفيد 19 تقاريصو تسنحس تفلالي ودرات بشكلتا أب زحلفة داغماي دحري مجمارو إيرتراوان بروفيشنال تقدادمتي سوتافيوم يعزز اللو أبال فرنساويت برو تيم نيبو ديلكوان بروفانس بينيام غرماي كاب 28 كساب 1 نحاسي أب إسبانيا كايد أب زغني حموشة مدرخات زد تقالله مبل 4 كيلوتن زور فولتا بورغوس تساتيفو 230 كيلومتر أب شفنة ربع مدرخ شارشاي درجة بمحز نود وتسي تامزجيبو أبزي أزيك إله كتبتا ودر زخونة ود 10 عامات وداداريس تقدادم اللزور كم أليهاندرو فالفاردي ميكايل لاندي مارك كافانديش رافائيل مايكا إستيبان تشافيز فابيو أورو سايمون ياتسن كالوتن زامسلو أرحتات قردم بشكلة تعلميم كرباربو قنيوم نززور تقدادا ماي كيك ستيب بلجيماوي ريموكو إيفينيوبول تعويتلو تقدادا ماي كلب أستانا مرهاو قدس بوغانو بقدام فرنسا بستخفته مبل 44 زور لاغوت دوكتين لا ديبيش دوميدي ودادرالو مرهاوي بقدام سنبتن أبستا سلاسله قدامين كالاين مدرخات زخونا يخون جيزيه كي كسره نور الدرو مس قدامت جوجله كم زازمو تفليتو تمالي 235 كيلومتر استوعزه زور لاغوت ديوكتين لا ديبيش دوميدي لومي بزغبر 295 كيلومتر قدم كفصميو نزي كم كريس فروم روماين باردرت إليا فيفاني تيبو بينوت عمر فرايلي ريتشي بارتيز أمسلو سوميات تقدادمتي ساتفو زلو زور تقدادا ماي كلب فايتال كونسبتس فرنساوي بريان كوارد بيتش أماليا بملباسي مرحلو مس كونتيننتال كلب نيبون تيليغراف ان تليفون مالت انتيتي تترنيفوم زركبو ناتنايل تسفاتينن هينوك ملو برهانن بشنخوم تمال سوني اب ايطاليا بتقايده 199 كيلومتر حقت زنبرو ناي حدا معلتي كلاسيكال ودر جراند تري كولومباردو تقداديموم
ክለብ ኣርሰናል ንጓል ከተማ ክለብ ቸልሲ 2-1 ረቲዓ ክብረ ወሰን ብዝሓዘ መልክዕ ንመበል 14 እዋን ንዋንጫ ኤፍኤ እንግሊዝ ኣልዒላ ኣብዚ በቀዳም ኣብ ስታዲየም ዌምብሌይ ዝተሰላሰለ ግጥም ቸልሲ ኣብ 5 ደቂቕ ካብ ኣሜሪካዊ ክርስቲያን ፑሊሲች ብዝረኸበት ሸቶ መሪሕነት ክትሕዝ ክኢላ እኳ እንተነበረት ጋቦናዊ ፔሬ ኤሜሪክ ኦባምያንግ ቀድምን ድሕርን ዕረፍቲ 2 ሸቶታት ክቆፅር ብምኽኣሉ ግን ልክዕ ከም ኣብ 2017 ነታ ዋንጫ ንጋነርሳውያን ኣረኪባታ ኣብዚ ዝተጠቕሰ ግዜ እውን ኣርሰናል ከም ናይ ዝሓለፈ ቀዳም 2-1 ብዝኾነ ውፅኢት እያ ዓወት ተጎናፂፋ ነይራ ኣርሰናል ንጽዋ ኤፍኤ ብምጭባጥ ብዋጋታ ኣብ ፕሪምየር ሊግ 7ይ ደረጃ ዝሓዘት ወልቭስ ኣብ ውድድር ሊግ ኤውሮጳ ብቐጥታ ተሳታፊት ክትከውን ብምዃና በዛ ዓወት ብሓንቲ ወንጭፍ 2 ዕፉያ ከተውድቕ በቂዓ ፀወታ ምስ ተፈጸመ ብሽሓት ዝቑፀሩ ደገፍቲ ኣርሰናል ንሕግታት ምግታ ሕማም ኮሮና ቫይረስ ብምጥሓስ ኣብ ጎደናታት ለንደን ወፂኦም ሓጎሶም ገሊፆም ኣብ ወርሒ ታሕሳስ 2019 ንእስፓኛዊ ኡናይ ኤሜሪ ብምትካእ መዝነት ምስልጣን ክለብ ኣርሰናል ዝተረከበ ማይክል ኣርቴታ ኣብ ናይ ፀወታ ዘመኑ ምዛ ጋንታ ኮይኑ ነዛ ዋንጫ 2 ግዜ ዝወነነ ክኸውን እንከሎ ሕጂ ድማ ከም ዓላሙ ኮይኑ ነዛ ጽዋዕ ኢዱ ስለ ዘንበረላ ብክልቲኡ ዓውዲ ንጽዋዕ ኤፍኤ ክብሕት ዝኽኣለ ናይ ፈለማ ኣርሰናላዊዩ ኣብ መዛዘም ግጥም ኣዝያ ትድነቕን እትናእድን ጎል ዘእተወ ኦባምያንግ ቀጻልነቱ ኣብ ኣርሰናል ኣዘራረበ ኮይኑ ብምህላው ድሕርቲ ግጥም ደገፍቲ ብዛዕባ መጻኢኻ ተሻቒሎም ኣለዎ እሞ ንመጻኢኻ መልኪትካ እንታይ ትብል ዝብል ሕቶ ይቐሪቡሉ ወላ ሓንቲ ዝብሎ የብለይን ሕጂ ጉዳይ ዋንጫ እዩ ብምባል ነቲ ሕቶ ጎሲዋ ብጉያ ናብቶም ብሓጎስ ዝዕንድሩ ዝነበሩ ብፀቱ ኣምሪሑ እስፓኛዊ ኣሰልጣኒኡ ኣርቴታ ወገኑ ቀድሚ 2 ቀነ ኣብ ግጥም ፍርቂ ፍጻሜ ንማንቸስተር ሲቲ ድሕሪ መቕፅዑ እቲ ናይ ሎሚ ዕለት ዓወቱ ንሱ ዝኽተሎ ዘሎ ተስፉ መርሖ መንገድን ኦባምያንግ ንዝመጽእ ዓመት ዝውዳእ ውዕሉ ክሕድሶ ዝድርኾ ምዃኑን ሓቢሩ ትማሊ ድማ ንለባም ኣምተሉ ብዘስምዕ መንገዲ እቲ ወዲ 31 ዓመታት ከዓይ ርእሲ ፍላጻ ክለቡ ኮይኑ ንተወሰኽቲ ዓመታት ምስኡ ንኸጽንሖ ዘለዎ ተስፋ ገሊጹ ኣርቴታ ነቲ ከም መጠን ሓለቓ ጋንታ ኣብ ቅድሚ ደጋንቱ ተሰሪዑ ንዋንጫ ኤፍኤ ናብ ሰማይ ንኸንቃዕርራ ሓላፍነት ዝወሰደ እሞ ነታ ጽዋኻ ገና ንላዕሊ ከይሰብሰፋ ካብ ኢዱ ናብ መሬት ጻሕ ዘበላ ኦባምያንግ ኣውባ ምስ ዋናጩ ዝያዳ ሌላን ተመክሮን የድልዮ ኣሎ ንሕና ድማ ነዚ ጽቡቕ ጌርና ከንለማምዶ ንኽእል ኢና ብምባል ባህጉ ብስልቲ ኣገንዚቡ ኣብ መንጎ ፀወታ ንሓለቓ ጋንቱ ሴዛር ኣስፒሎኬታ ብማህረምቲ ንኣከፋፋሊኡ ማቴዎ ኮቫኪች ድማ ብቐይሕ ካርድ ሰኣነ ኣሰልጣኒ ቸልሲ ፍራንክ ላምፓርድ ተጻወቱ ነቲ ግጥም ከምቲ ዝግባእ ሚዛን ብዘይመሃቦምን ንፍጻሜ ዝበቅዕ ፀወታ ብዘይምንጽብራቖምን ኣደዳ ስዕረት ክኾኑ ከም እተቐሰቡ ኣፍሊጡ ንሱ ብተወሳኺ ናይቲ ዕለት ዳኛ ንኮቫኪች ዘይግብኦ ካልኣይ ብጫ ካርድ ብምምዛዝ ካብ ሜዳ ብምስልባቱ ኣብ ልዕሊ ዳኛ ወቐሱ ደርቢዩ ኣባል ክፍሊ ማሕበራዊ ሜድያ ቸልሲ ልክዕ ከምቶም ርእሶም ዜርዎም ዘምሰዩ ተኸታተልቱ ንሱ እውን ቀርሙ ከም ዝተሃርመ ብዕራይ ርእሱ ዝዘሮ ክመስል ኣብ ዕረፍትን ውፅኢት ናይቲ ግጥም ብመንገዲ ትዊተር ንሰዓብቱ ኣብ ዝሓበረሉ ኣብ ትሕቲ ባጅ ናይ ቸልሲ ሊቨርፑል ዝብል ስም ብምስፋሩ ዘስሕቕ ኣጋጣሚ ኮይኑ ሓሊፉ ኣርጀንቲናዊ ሓላዊ ውልዳት ኤሚልያኖ ማርቲነዝ ኣብ 2010 ወዲ 17 ዓመት እንከሎ ካብ ሃገሩ ናብ እንግሊዝ ኣምሪሑ ንኮቴቴታት ምስ ዝጠርነፈት ካልእቲ ጋንታ ኣርሰናል ተጸንቢሩ ኣብ ዝቐጸለ ዓመት ድማ ናብታ ልሙዳት ተጻወቲ ዝሓቆፈት ዓባይ ጋንታ ተሰጋጊሩ ድሕሪ ሓደ ዓመት ማለት ኣብ ዓመተ ስፖርት 2012-13 ንፈለማ ግዜ ኣብ ግጥም ዋንጫ ካርሊን ካፕ ኣብ 2 ፀወታታት ተሰሊፉ ተጻዊቱ ኣብ ዝቐጸለ ዓመት ውድድር ገጽ ሜዳ ዘይረኣየ ማርቲነዝ ኣብ ዓመተ ውድድር 2014-15 ኣብ 4 ግጥማት ፕሪምየር ሊግ ኣብ 2 ግጥማት ሻምፒዮንስ ሊግ ኤውሮጳን ክስለፍ ዕድል ረኺቡ ክሳብ ዝሓለፈ ዓመት ድማ ብልቓሕ ካብ ሊግ 2 ናብ ሊግ ሻምፒዮንሺፕ ካብ ሊግ ሻምፒዮንሺፕ ናብ ላሊጋ እናበለ ምስ 6 ጋንታታት ከርቲቱ ማርቲነዝ እዚ ኩሉ 10 ዓመታት ምስ ኣርሰናል ክጸንሕ ኣብ ሜዳ ወሪዱ ክእለቱ ከንጸባርቐላ ዝኽኣለ ወቕቲ ስፖርት እዛ ሕጂ ዝዛዘምናያ ዓመተ ስፖርት ራያ ነይራ 9 ግጥማት ፕሪምየር ሊግ 5 ፀወታታት ኤፍኤ ካፕ 2 ግጥማት ዋንጫ ካራባውን 6 ፀወታታት ሊግ ኤውሮጳን ብድምር 22 ግጥማት ኣካይዱ ቀዳማይ ሓላዊ ውልዳት ኣርሰናል ጀርመናዊ በሮን ሌኖ ኣብ ዝሓለፈ ወርሒ ሰነ ጉድኣት ወሪድዎ ካብ ሜዳ እንተዘይርሕቕ ነይሩኻ ማርቲነዝ ኣብዚ ናይ ቀዳም ብዓወት ጋንቱ ዝተዛዘመ ግጥም ፍጻሜ ዋንጫ ኤፍኤ ኣብ ሜዳ ወሪዱ ኣበርክቶ ክገበር ኣይመኻለን እዚ ኣብ ዝሓለፈ ሓደ ዕቁድ ተቐይሩ እናእተወ ኣብ ቁንጣሮ ግጥማት ጥራይ ናይ ኩዕሶ እግሪ ሸዋቱ ክዕግብ ዝፈተነ ዲቡ ብዝብል ቅጽል ስም ዝፍለጥ ሓላዊ ማዕጾ ንብዙሓት ፈተነታት መጋጠምቱ ኣምኪኑ ጎብለልነት ጋንቱ ምስ ረጋገጸ ተቐዳዲሙ ናብቶም ኣብ ሃገሩ ኣርጀንቲና ዝርከቡ ስድራ ቤቱ ብምድዋልዩ ብቪድዮ ተራኺቡ ኣብ መስርሕ ትዕላል ድማ ስምዒቱ ክቆጻጸር ስለ ዘይከኣለ ክነብዕ ተራዩ ብዘይካዚ ማርቲነዝ ብሓደ ጋዜጠኛ ንዝቐረበሉ ሕቶ
ኣብ ዝምልሰሉ ዝነበረ እዋን ንስድራ ቤቱ ዝምልከት ሕቶ ምስ ቀረብሉ ሕንቕንቕ እናበለን እናነብዕን ክዛረብ ስለ ዘይከኣለ ነቲ ቃለ መጠይቕ ኣቋሪጹ ካብ ገጽ ካሜራ ርሒቑ። እቲ ጋዜጠኛ ድማ ሕጡኡ ናብቲ ነዚ ሰብ እዚ ዓበ ክብሪ ይግብኦ እዩ ብምባል ንማርቲነዝ ከጽናንዕ ዝፈተነ ኦባምያንግ ከቕንዕ ተገዲዱ። ማርቲነዝ ወዲ 16 ዓመት እንከሎዩ ናብ ኤውሮጳ መጺኡ ፈተና ኣካይዱ ናብ ሃገሩ ተመሊሱ። ድሕሪ ሓደ ሰሙን ስድርኡ ካብ ክለብ ኣርሰናል ናይ ቴሌፎን ጻውዒት ተቐቢሎም እታ ጋንታ ኸኣ ንወዶም ብቐዋሚ ክትሓቕፎ ከም እትደሊ ሓቢራቶም። ማርቲነዝ በቲ ሓደ ወገን ሓወይን ወላዲተይን በጃኻ ሓዲካና ይትኺድ እናበሉ ይበኺ ነይሮም። በቲ ሓደ ወገን ድማ ኣቦይ ዕዳማይን መብራህትን ማለት ቢል ክኸፍል ብዘይምኽኣሉ ለይቲ ክነብዕ ይዕዘቦ ነይረ። ኣነን ሓወይን ተመጊብና ኣቦይን ኣደይን ጸሞም ዝውዕሉ ዝነበሩ መዓልታት ዘኪረ ቆራጽ ውሳኔ ክወስድ ከም ዘለኒ ንነፍሰይ ኣሚነ ንጻውዒት ኣርሰናል ተቐቢለዮ ብምባል ካብ ስምዒት ወፂኡ ምስ ተረጋገ ኣብ ዝገበሩ ዕላል ንዘሕለፎ መሪር ናብራ ኣዘንትዩ። ዛጊት ኣብ ዝሓለፈ 10 ዓመታት ኣብ 15 ጸወታታት ፕሪምየር ሊግ ጥራይ ልዳት ኣርሰናል ዝሓለወ 27 ዓመት ገይሩ ዝርከብ ዲቡ ደጊም ተቐያር ሌኖ ዘይኮነስ ቋሚ ሓላዊ ማዕጾ ጋንቱ ኮይኑ ንኽቕጽል ንሓያሉ ዓመታት ዘካየዶ ጻዕሩ ከም ዘሕይል ኣረጋጊጹ። ዓቕሊ ዋጋ በቕሊ ዝብልኹም ከምዚዩ። ኣብ ላቲን ኣሜሪካዊት ሃገር ፓራጓይ ንልዕሊ ሓደ ወርሒ ኣብ ናይ ሆቴል ማሕዩር ዝርከብ ብራዚላዊ ወሓለ ኩዕሶ እግሪ ሮናልዲኞ ካብቲ ተሓይሩሉ ዘሎ በዓል 4 ኮኸብ ሆቴል ፓልማሮጋ ነጻ ክፍታሕ ምዃኑ ካብቲ ሃገር ዝወፁ ሓበሬታታት ኣነጺሮም። ሮናልዲኞን ሓዊ ሮቤርቶ ዲኤሲስን ኣብ ዝሓለፈ ወርሒ መጋቢት ናብ ፓራጓይ ዝተተመነ ፓስፖርት ተጠቒሞም ብምእታዎም ኣብ ትሕቲ ቀይዲ ከም ዝኣተው ዝዝከር እዩ። ኣብቲ ቤት ማእሰርቲ 32 መዓልታት ድሕሪ ምቕያዶም ብናይ 1.3 ሚልዮን ፓውንድ ዋሕስ ኣብ ናይ ገዛ ማሕዩር ክጸንሑ ተበይንሎም ኣብዚ ዝተጠቐሰ ሆቴል ኣዕሪፎም ጸኒሖም። ኣኽበርቲ ሕጊ ፓራጓይ ብዘይካዚ ኣብ ኢድ ክልቲኦም ኣሕዋት ዝጸንሑ ትምዩን ፓስፖርት ንምስራሕ ባጤራ መልኪቶምን መርመራታት ክገብሩ ከም ጸንሑ ተሓቢሩ እዩ። ነዚ ተወሳኺ ክሲ ዘረጋግጽ ብቑዕ መርትዖ ክረኽቡ ብዘይምኽኣሎም ግን ነቶም ቅዩዳት ካብ ናይ ገዛ ማሕዩር ሓራ ክገብርዎም ምዃኖም ብተወሳኺ ሓቢሮም። ክልቲኦም ኣሕዋት ካብ ናይ ገዛ ማሕዩር ናጻ ክወፁ እኳ እንተኽኣሉ በቲ ዝተጠቐምሉ ትምዩን ፓስፖርት ግን ግቡእ መቕጻዕቲ ንኽውሃቦም ናብ ቤት ፍርዲ ክቐርቡ ምዃኖም ተፈሊጡሎ። ኣጥቃዒ ቼልሲ ዝነበረ ዲዲየር ድሮግባ ፕረዚደንት ፌደሬሽን ኩዕሶ እግሪ ኣይቮሪ ኮስት ንምዃን ብወግዒ ኣመልኪቱ። ወዲ 42 ዓመት ድሮግባ ነቲ ፕረዚደንት ናይ ምዃን ሕቱ ዝሓለፈ ቀዳሚው በሽሓት ዝቝጸሩ ደገፍቱ ኣብ ተረኽብሉ ኣቕሪቦ። ብዘይካ ድሮግባ ኮፊ ኩዋኮፖል፣ ሶሪ ዲያባተን፣ ኤድሪስ ዲያሎን ዝበሃሉ ካልኦት ኣይቮርያውያን እውን ኣብቲ 5 መስከረም ዝካየድ ፕረዚደንታዊ ምርጫ ፌደሬሽን ኩዕሶ እግሪ ሕፁያት ኮይኖም ተዳልዮም ምህላዎም ተፈሊጡ። ድሮግባ ብቑዕ ኮይኑ ናብ ናይ መወዳእታ መድረኽ ምርጫ ሕፁያት ክሓልፍ እንተደኣ ኮይኑ ብውሕዱ ናይ 3 ካብተን 14 ኣብ ሊግ 1 ጸወታ ክለባትን ናይ 2 ኣብ ታሕተዋይ ደረጃ ዝርከባ ጋንታታትን ውክልና ክረክብ ኣሎ። ካብ 2002 ክሳብ 2014 ናገራዊት ጋንታ ኣይቮሪ ኮስት ወኪሉ ዝተጻወተ ድሮግባ ኣብ 105 ግጥማት 65 ግዜ ኩዕሶን ሰኪዕትን ከራኸብ ክኢል እዩ። እዚ ቁፅሪ ድማ ነቲ ኣብ 5 ውድድራት ጽዋ ኣፍሪቃን 3 ውድድራት ዋንጫ ዓለምን ዝተሳተፈ ድሮግባ ድሕርቲ 123 ግጥማት ዘካየደ ዲዲየር ዘኮራን 120 ጸወታታት ዘሰላሰለ ኮሎቶሮን ኣብ ሃገሩ ኣብ ሳልሳይ ተርታ ይሰርዖ። ኣከፋፋሊ ክለባት ባየር ሊቨርኩዘን ባየር ሙኒክን ቼልሲን ዝነበረ ማይክል ባላክ ኣብ ናይ ጸወታ ዘመኑ ለቢስዎ ንዝተጻወተ 40 ማልያታት ናብ ጨረታ ኣውሪድዎ። ባላክ ነዚ ማልያታት ናብ ዕዳጋ ንኸውርዶ ዝተደረኸ ቸምኒትሰር ንዝተባህለት በኹሪ ክለቡ ካብ ምፍራስን ጥፍሽና ንምድሓንን እዩ። ባላክ ምስታ ኣብዛ ዓመተ ስፖርት መበል 17 ተርታ ወፂያ ካብ 4ይ ናብ ሳልሳይ ዲቪዥን ዝተመልሰት ክለብ ቸምኒስተር ካብ ንእስነቱ ትሒዙ ማለት ካብ 1983 ክሳብ 1997 ኣብ ዘሎ ግዜ ን14 ዓመታት ተጻዊቱ እዩ። ንሱ ነቲ ንጨረታ ዘቕረቦ ማልያታት መበገሲ ዋጋ ካብ 180 ክሳብ ልዕሊ 1000 ዩሮ ሰሊዕሉ ኣሎ። እታ ክለብ ክትሰር እንተደኣ ኮይና 400,000 ዩሮ የድልያ። ካብቲ ማልያ 300,000 ዩሮ ከተኻዕበት ትስፉቲ ምዃና ኣብ ዘውጻቶ መግለጺ ኣፍሊጣላ። ባላክ ቁጥሪ 13 ማልያ ለቢሱ ይጻወት ከም ዝነበረ ዝዝከር ኮይኑ ንምንታይ እታ ብምዕራባውያን ከም ምልክት ሕማቕ ዕድል እትረአ ቁፅሪ ከም ዝመረፀ ኣብ 2009 ኣብ ዝተሓተተሉ ቁጥሪ 13 ካልኦት ተጻወቲ ስለ ዘይደልይዋየ ኣነ በንጻሩ ዝሓርያ ኣብ ፋል ዝኣምን ተጻዋታይ ስለ ዘይኮንኩ ምስ ቁፅሪ ጸገም የብለይን ብምባል መሊሱ ነይሩ። ውድድር ሴራ ኢጣልያ ዓመተ ስፖርት 2019-2020 ብሰንበት ተፈጺሙ። ከምቲ ኣብ ዝሓለፈ ሰሙን ተገልጸ ዩቬንቱስ ንታሻይ ዓመታ ኣከታቲላ ሻምፒዮን ክትከውን እንከላ
ኢንተር ሚላን አትላንታ ላዚዮን ሮማን ካብ ካልኣይ ክሳብ 5ይ ዘሎ ደረጃ ሒዘን ኢጣልያዊ አጥቃዒ ክለብ ላዚዮ ቺሮ ኢሞቢሌ ተሪፉ ኣብ ዝነበረ ክልተ ግጥማት ብሓፈሻ 5 ጎላት ብምምዝጋቡ ንብዝሒ ሸቶታቱ ናብ 36 ኣዕሪጉ ተዓዋቲ ወርቃዊ ጫማ ኢጣልያን መላእ ኤውሮጳን ኮይኑ ኢሞቢሌ በዚ ቁጥሪ እዚ ካብ 2016 ዓ.ም ጀሚሩ ብ36 ጎላት ክብረ ወሰን ሴሪያ ኢጣልያ ሒዙ ምስ ጸንሐ ኣርጀንቲናዊ አጥቃዒ ክለብ ዩቬንቱስ ጎንዛሎ ሂግዌይን ክመዓራረ ክኢሉሎ ወዲ 30 ዓመት ኢሞቢሌ ነዚ ክብሪ እዚ ድሕሪ ምጉንጻፉ እምነት እንተዳለካ ሕልምታትካ ጋህዲ ይኾንዮም ብፍላይ ካበይ ከም ጀመርኩን በናይ መንገዲ ከም ዝሓለፍኩን ኣብ ግምት እቴ ክዛረብ እንተዳ ኮይነ በዚ ዝረኸብክዎ ዓወት ኣዝየ ሕቡንን ሕጉስን እየ ንዓላሚና ተሓጋገዝቱን ደቂ ጋንታይን ደገፍትናን ኣመና ከመስግኖ መደሊ እዚ ክብረ ወሰን ናይ ኩላትናዩ ተስፋ እንተዳ ዘይቆሪጽካ ናብቲ ዝሓለንካዮ ዕላማ ክትበጽሕ ከም እትኽእል ኣነ ህያው ምስክር እየ ኢሉ ንኢሞቢሌ ስዒቦም ክርስቲያኖ ሮናልዶ ብ31 ጎላት ሮሜሉ ሉካኩ ብ23 ሸቶታት ካልኣይን ሳልሳይን ተርታ ተሰሪዖም ክለባት ሌቼ ብሬሽያን ስፖልን ኣብ ታሕተዋይ ሰሌዳ ሴራኤ ብምኽያጠን ናብ ሴሬቢ ዝተመልሳ 3 ጋንታታት እየን 20 ነጥቢ ጥራይ ዋሊላ ናይ መወዳእታ ደረጃ ማለት መበል 20 ዝሓዘት ስፖል ብድሕሪ 3 ዓመታት እያ እንደገና ናብ ድሕሪ ተመሊሳ ገለ ሕሉፋት ደገፍትዛ ኣብ ከተማ ፌራራ ትርከብ ክለብ ምምላስ ጋንቶም ክዋሓጠሎም ስለ ዘይከኣለ ቅድሚ ገለ መዓልታት ኣብ ኣፍ ደገቲ ንሳ ልምምድ ተካይደሉ ሜዳ ርእሲ ሓሰማ ደርብዮም እቶም ደገፍቲ ብዘይካ ርእሲ ሓሰማ ሓሰማታት ፌሬራ ሃየ ውጹልና ዝብል ጽሑፍ ዘሎ ባነር እውን ጠቂዖም ፕሬዝደንት ናይቲ መለማመድ ማእከል ቫለንቲና ፌሮዚ ነዚ ባነር መን ከም ዘንጠልጠሎ ኣይፈልጥን እየ ዝበስነው ርእሲ ሓሰማ ምድርባይ ግን ንደገፍትና ክብሪ ክህቦም ኣይኮነን በቲ ቀጻሊ ዘዘውትርዎ ባህርያቶም እዚ ኣይግብኦምን እዩ እቶም እዚ ተግባር ዝፈጸሙ ተቃውሞም ከስምዑ ይኽእሉ እዮም ይኹን እምበር ዝግበርን ዘይግበርን ነገራት ክፈል ይለዎም ብምባል ነቲ ፍጻሜ ኮኒንዎ እዚ ተረኽቦ ንብዙሓት ኣፍቀርቲ ኩዕሶ እግሪ ነቲ ደገፍቲ ባርሰሎና ኣብ 2002 ኣብ ልዕሊ ፖርቱጋላዊ ናይ ክንፊ አጥቃዒ ሉዊስ ፊጎ ዝፈጸሞ መጥቃዕቲ ከይዘኻኸሮም ኣይተረፈን ኣቐዲሙ ማልያ ክለብ ባርሰሎና ለቢሱ ዝተጻወተ ፊጎ ነታ ን5 ዓመታት ረሃጹ ዘፍሰሰላ ጋንቱ ጠሊሙ ናብ ታቐንዲ ተጻያ ዝኾነት ክለብ ሪያል ማድሪድ ብምኽድዑ ኣመና ዝተቆጥዑ ደገፍቲ ባርሳ እተጻወታይ ኣብ ሜዳ ኑ ካምፕ ጋንቱ ንዝረኸበታ ናይ ማእዝን ቅላዕ ክሃርም ኣብ ጥቆ ምስ ቀረበ ብርእሲ ሓሰማ ስሒቶሞ ነይሮም ብዘይካዚ ኣብዚ ዕለት እቶም ደገፍቲ ፊጎ ብተደጋጋሚ ናብ ማእዝን ሜዳ ኣብ ዝመጸሉ ዝነበረ እዋን ብታኒካ ናይ ቢራ መወልዒ ሽጋራ ሰናቲምን ካልእ ነገራትን ንኻርምዎ ፈተነታት የካይዱ ስለ ዝነበሩ ዳኛ ን20 ደቓይቕ ፀወታ ንኽቋርጽ ተቐሲቡ ነይሩ ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደብ ስፖርት ተዛዚሙሎ ኣብ ዝመጽእ ሰሉስ ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ